ገሊአን ደቂ ኣንስትዮ ብዛዕባ እዚ ኣርእስቲ እዚ ፈጺመን ከልዕልኦ ዘይደልያ ኣለዋ። እዚ ከምዚ ዓይነት ጸገማት ዘለወን ኣዋልድ ክትርድአለን ይግብኣካ እዩ። እታ ምሳኻ ዘላ ጓል ከምኡ ትገብር እንተላ፣ እንታይ ኮይና እያ ከምኡ ትገብር ዘላ ኢልካ ንገዛእ ርእስኻ ምሕታት ኣለካ። ጌና ነቲ ኣርእስቲ ክተልዕሎ ከለኻ ናይ ምሕፋር፣ ናይ ምስንባድ፣ ምፍራሕ ዝኣመሰሉ ስምዒታት እንተተዓዚብካ፣ ርግጸኛ ዝኾነ ሓደ ጸገም ከም ዘሎ ዝሕብር እዩ። ብዝተኻእለካ መጠን ነዚ ምኽንያት ክትፈልጦ ፈትን። ሕፍረት እንተኾይኑ፣ ኣብ ቃል ኪዳን እንተኣትያ ዘሕፍር ነገር ከም ዘይኮነ ከተረድኣ ትኽእል ኢኻ። ንስኻ እውን ኣብ ቃል ኪዳን ከም ትኣምን ከተረድኣ ፈትን። ካብቲ ቅድሚ ሕጂ ዝወረዳ ማህሰይቲ ትፈርሕ እንተላ ድማ፣ ኩሎም ኣወዳት ሓደ ከም ዘይኮኑ ከም ትሓልየላ፣ ብዘይ ፍቓዳ እውን ወላ ሓደ ከም ዘይትገብር እመና። እቲ ቀንዲ ክትፈርሕ ዝገብራ ዘሎ ነገር ብርግጽ ምፍላጥ ኣለካ። ከም ተፍቅረካ እንተፈሊጥካ፣ ነዚ ነገር እዚ ክተዐርዮ ትኽእል ኢኻ። ግዜ ክወስድ ይኽእል እዩ፣ ግን ንዓኣ ክትሕግዛ ትኽእል ኢኻ። ስለዚ እቲ ናይ መጀመርያ ምኽንያት ሓንቲ ጓል ምሳኻ ምድቃስ ትኣብየሉ ምኽንያት ፍርሓት እዩ። ካልኣይ፣ ሓንቲ ጓል ምሳኻ ንኸይትድቅስ ዝገብራ ዓቢ ምኽንያት ብኣኻ ርግጸኛ ተዘይኮነት እያ። ከም ትፈልጥዎ፣ እቲ ዝዓበየ ብተደጋጋሚ ብኣወዳት ዝወርደና ሃስያ ምትላል እዩ። ወይ ድማ ኣብ ፍቕሪ ምስ ኣተና፣ ገዛእ ርእስና የሕሊፍና ምስ ሃብና፣ እቲ ወዲ ኣባና ወላ ሓንቲ ናይ ፍቕሪ ስምዒት ዘይብሉ፣ ጥራይ ንግዝያዊ ፍትወት ኢሉ ምስ ዝቐርበና እዩ። እዚ ኣብ ህይወት ጓል ኣንስተይቲ ዘጋጥም እዩ። እዚ ኣወዳት ትገብርዎ ዘይሓላፍነታዊ እዩ። ምኽንያቱ ማዕረ ክንደይ ንሳ ኣሚናትካ ከምዚ ትገብራ እንተኾይንካ፣ እዛ ጓል እዚኣ መዋእላ ዘይሃስስ በደል እዩ ዝኾና። እቲ ካልኣይ፣ ሓንቲ ጓል ምሳኻ ምድቃስ ዘይትደልየሉ ምኽንያት ብኣኻ ምስ ትጠራጠር እያ። እዚ እውን ሓደ ካብቶም ሕማቓት ሰባት ክኸውን ይኽእል እዩ ዝብል እዩ። ሓቂ እዩ፣ ብጣዕሚ ብርቱዓት ኣዋልድ ኣለዋ። ንሓደ ዝጻወት ወዲ ወይ ድማ እቲ ናቱ ድሌት ንስምዒቱ ንምርዋይ ጥራይ ኢሉ ክቐርበን ምስ ዝፍትን፣ ኣብኡ ከለዋ እየን ዝፈልጥኦ። ተመሊሰን እየን እንዳሰሓቓ ናብ ጸገም ዝእትወኦ። እዚኤን ዓይነት ኣዋልድ ዋላ እቲ ትገብርዎ ቦዲ ላንጉዌጅ ከይተረፈ እየን ዘጽንዐኦ። ስለዚ ክትኣምነካ ኣለዋ፣ ናይ ብሓቂ ተፍቅራ እንተኾይንካ። ግዜ ወሲድካ ብተግባር ክትእምና ትኽእል። ብዛዕባ ካልእ ፍቕሪ ሓልዮት ኣርእያ። ኣብ ጾታዊ ርክብ ከም ዘይትህወኽ፣ ኣብቲ ንሳ ዝደለየትሉ ግዜ ከም ዝኸውን ንገራ። ነዚ እንተጌርካ ኣባኻ እምነት ከተሕድር ትኽእል እያ። ሳልሳይ፣ ሓንቲ ጓል ምሳኻ ንኸይትድቅስ ዝገብራ ዓቢ ምኽንያት ናይ ፍቕሪ ርክብኩም ጌና እንዳጀመረ እዩ ማለት እዩ። ብኣኻ ወገን እኹል ግዜ ክኸውን ይኽእል እዩ። ብናታ ኣተሓሳስባ ግን ገና ሀ ኢልኩም ትጅምሩ ከም ዘለኹም እያ ትሓስብ። ዓመት ጸኒሕኩም እኮ ክትኮኑ ትኽእሉ ኢኹም፣ ግን ንዓኣ ገና ሕጂ ዝጅመር ዘሎ ኮይኑ እዩ ዝስምዓ። ገና ኢና እውን ክትብለካ ትኽእል እያ። ድሕሪ ሓዳር ምስ ገበርና እውን ክትብለካ ትኽእል እያ። በቲ ናታ፣ በቲ ናይ ገዛእ ርእሳ ኣረኣእያ ማለት እዩ። ብሓፈሻ እዚ ከምዚ ዘለዎ ኮይኑ፣ ኣባኻ ዘለዋ ስምዒት ሓያል ኮይኑ፣ ድሕሪ ምልላይኩም ቁሩብ መዓልታት ጸኒሕካ ብዛዕባ ምሳኻ ምድቃስ እንተሓቲትካያ፣ እሞ ኸኣ ኣብ ነዊሕ ግዜ ወይ ድሕሪ ሓዳር ከም ዝግበር ትኣምን ጓል እንተኾይና፣ እዚ ንዓኣ ከኽስረካ ይኽእል እዩ። ከምቲ ኩሉ ግዜ ዝብለኩም፣ ንሕና ኣብ ጾታዊ ፍትወት ኣይንህወኽን። ብዛዕባ ንሱ እውን ከምቲ ንስኻትኩም ቀዳምነት ትህብዎ፣ ንሕና መወዳእታ ኢና ንሰርዖ። ነዚ እዩ ድማ ብዙሕ ግዜ ክትጽበ ከም ዘለካ ትጽቢት ትገብረልካ። ስለዚ ንተፍቅራ ወይ ክትከስራ ዘይትደሊ ጓል እንተኾይና፣ ኣብቲ ናታ ኣረዳድኣን ኣብ ናይ ጾታዊ ፍትወት ዘለዋ ኣረኣእያ ክትርድአላን ነቲ መትከላ ድማ ክትርድአላ እዩ ዘለካ። ራብዓይ፣ ሓንቲ ጓል ምሳኻ ንኸይትድቅስ ዝገብራ ዓቢ ምኽንያት ድልውቲ ኣይኮንኩን ዝብል እዩ። እዚ ድማ ሓቂ እዩ። ድልውቲ ዘይትኾነሉ ድማ ብኣካላዊ ወይ ብስነ ኣእምራዊ ክኸውን ይኽእል። ምናልባት እውን ውሽጣ ዝብላ ትሰምዕ ሰብ ትኸውን። ውሽጣ ሙሉእ ብሙሉእ ኮንፈርም ክገብረላ ትደሊ ትኸውን። ድልውቲ ዘይምዃና ብዙሕ ሪዝን ክተቕርበልካ ትኽእል እያ። ብሓፈሻ ግን ምሳኻ ምድቃስ ሬዲ ኣይኮነትን። እዚ ብጣዕሚ ግዜ ክወስድ ይኽእል እዩ። ዓመታት ክኸውን ይኽእል እዩ። ሓንቲ ጓል ምስ ሓደ ወዲ ክትድቅስ ውሽጣ ተዘይተዳለወት ፈጺማ ከም ዘይትገብር እመን። ሓምሻይ፣ ሓንቲ ጓል ምሳኻ ንኸይትድቅስ ዝገብራ ዓቢ ምኽንያት እሱ እዩ ዝብል እዩ። እሱ ማለት ንሱ ከምዚ ከምዚ ይገብር፣ ንሱ ቅድመይ ብዙሕ ናይዚ ነገር ልምዲ ኣለዎ፣ ንሱ ንሱ፣ በቃ ኩሉ ምኽንያታታ ብኣኻ እዩ ዝኸውን። እዚ ድማ ክትምልሶ ዝግብኣካ ንስኻ ጥራሕ ኢኻ። ኣነ እንታይ ገይረ፣ እንታይ ዓይነት ሰብ እየ ነይረ፣ ንስኺ እንታይ ኢኺ ትደልዪ ዝብል ነገር ኣቓልቦ ክትህቦ ኣለካ። ንኣብነት ንስኻ ቅድሚኣ ናይ ጾታዊ ርክብ ልምዲ እንተነይርካ ክትነግራ ክትክእል ኣለካ። ነዚ ክትፈልጦ ክትክእል ኣለዋ። እቲ ፍልልይ ተረዲእካ ይኸውን። ንዓኣ ከም ዓቢ ነገር ኮይኑ ይስምዓ ይኽእል እዩ። ንዓኻ ድማ ከም ቀሊል ነገር ኮይኑ ክስምዓካ ይኽእል እዩ። ቅድሚ ንዓኣ ምፍላጥካ ዝነበረ ህይወትካ፣ ንፋን ኢልካ ወይ ምስ ገርልፍሬንድኻ ዝገበርካዮ ኣቕሊልካ ክትሪኦ ትኽእል ኢኻ። ቅድሚ ሕጂ ምሳኻ ከምኡ ዝገበራ ሕጂ ምሳኻ የለዋን። ንዓኣ እውን ከምኡ ትገብራ ኮይኑ ክስምዓ ይኽእል እዩ። ስለዚ ንስኻ እንተኾይንካ ምኽንያታ፣ ብምንታይ ምኽንያት ኢልካ ክትፈልጦ ፈትን።